ገያሺት ልቢ ተኸታታሊት ልቦወለድ ዛንታ ደራሲ ቢንያም ፍስሐ ጽዮን ተራኺ ተስፊት ገብረ ሚካኤል መበል 49 ክፋል ኣይጻወት እንዳ ኣቢ ኣብዚ ክትብሎ ጸናሕካ ብሓሳብ ክንፋላለ ከም ንኽእል ፍለጥ እዚ ክትብሎ ጸናሕካ ካብ ኣረጊትን ኣረጊታት ተሓሳስባን ዝነቅል እዩ ሎሚ ሰብ ማዕቢል እዩ ጓል እንተዘይተረኣያ ኣብ ዘይትምረፀሉ እዋን ኢና በፂሕና ዘለና እቲ ንስኻን ከማኻን ዝኣመሰሉ ሰባት ዝጥቀሙሉ ዝነበሩ ንጓል ኣብ ገዛ ኸይድካ ዝግበር ዝነበረ ናይ መብስቦ ስርዓት ኣሪጉ ንመቓብር ወሪዱ እዩ ጎደና መራኸብ ኣብ ዝኾነሉ እዋን ንጓል ኣብ ኣደባባይ እምበር ኣብ ቤታ ኸይድካ ይትመርፃን ኢኻ ስለዚ ሎይስ ኣነ ብዝፈጠርኩላ ዕድል ኣብ ብዙሕ ቦታታት ተራእያ እንተኾይና ኣዒንቲ ጠመትታ ከም ዘተኩርላ ስለ ዝገበርኩ ከመስገን እምበር ከም ዘራኸስኩ ተሓሲበ ክንቀፍ ዝግባኣኒ ይኮነን ከምዚ ትብሎ ዘለኻ እንተኾንካ ዳ ስለምንታይ ጥዑይ ምዃነ ይሓቢርካያ ደለይቲ ትረከብኒ ያልካ ስለ ዝሓሰብካ ደይኮንካን ናባይ ከተጸጋዕ ህርድግ ትብል ዘላ እስራኤል ንፋለጥ እኳ ኢና ማዕረ ክንዱእ እባ ክትጐርሓለ ኣይትድለ እዛ ዘረባ ዘይትገድፋ ኣቢ ትጸጋጋዕካ ዶ የላን ጓል እንተ ተጸጋጊዓትካ ሓፍትኻ ክትኸውን ከም ዘይትኽእል መቸም ወዲ ስለ ዝኾንኩ ካባይን ላዕሊ ምስክር ክትጽበይ ትኽእልን ኢኻ እዚ ናይ በዓል እስራኤልን ናይቶም ጓል ንጾታዊ ዝምድና ከም ዝተፈጥረት ገይሮም ነብሶም ዘምኑ ሰባት ኣተሓሳስባ ጥራይ ካብኡ ተረፈ ጓል ኣንስተይቲ ሓብትኻን ኣዲኻን ክትኸውን እንተዘይክኢላ ናይ ግድን ሰበይትኻ ክትኸውን ኣለዋ ዝብል ሕጊ የለን ካብ ሰለስቲኡ ወፃኢ እውን ክትኸውን ትኽእል እያ ብዓብኡ ድማ ሰብ ምዃና ጥራይ ይኹል መስለኒ እሞ ከም ሰብ እያ ተቐርበኒ ዘላ ማለት ካ ዲኻ እወ ከም ሰብ ትቐርበኒላ ፀግዒ ስለዝሰኣነት ካልእ ትረፍ ቁዘማኣ ዝርዳእ ሰብ ትደልላ ተኣምኖ ሰብ ካብ ጠለማ ናብ መን ከተብል ትጽበያ እቲ ፀግዒ ኾና ዝቐረበቶ ሰብ በዚ ንስኻ ትብሎ ዘለኻ ክርአ ኣለዎ ድዩ እስራኤል ርእሱ ድነነ ንሕታይ መልሲ ክህልወካ ኣይከለኒ ምኽንያቱ ከምቲ ደጋጊምካ ትብሎ ኩሎም እቶም መልሲ ዘይህቡ ሰባት ዝቐረበሎም ሕቶ ስለ ዝኸበዶም ኣይኮነን እንታይ ዳ ንሱ ንግዜ ይምልሰልካኒ ክትፈልጥ ግና ሎየስ ተበዲላ ከም ጠባቕ ርእሳ ጥራይ ነቕኒኻ ክትኸይድ ትጽበ እንተለኻ እቲ ብልዕልያ ዝፈጸምካዮ ተግባር ኣቃሊልካ ርኢኻ ኣለኻ ማለት እዩ እንታይ ተሓስብ ከም ዘላ ግምት ዝህልወካ መስለኒ ፈሊጠ ኣለኹ ብዙሕ ምፍርራሕ በፂሕኒ እንድዩ እንታ ኣነ ኩሉ ዝነጉድ ይዘንብ ኢለ ስለ ዘይኣምን ከም ቁም ነገር ኣይሓስብክዎን ምኽንያቱ ሎየስ ንዓይ ክትብድል እንተተበጊሳ ንገዛ ርእሳ ከምእትሃስኽ ትፈልጥ ኣለዋ ገዝኡ ብመስትያት ዝተሰርሐ ሰብ ኣብ እንዳ ጎረቤቱ እምኒ ምስንዳው ከም ዘየድልዮ ጽቡቕ ጌራ እትፈልጥ ጎርዞ እያ ታሪክ ፍቕርኹም ጽሒፍካ ዘርሞ ክትገብራ ተሓስብ ስለ ዘለኻ ድዩ ካብዚ ወፃኢ ካልእ እንታይ ክትገብር ትኽእል ትዝኽኣልካዮ ጌርካ እኳ ኢኻ ዝሃበትካ እምነት ሴርካዮ ጥራይ ዘይኮነ ኣብዚ ዓለም እሙናት ከም ዘየለዉ ክሳብ ምጥርጣር ኣብፂሕካያ በዲልካዮ ጥራይ ኣይኮንካን እስራኤል ኣብ ልዕሊ እቲ ኩሉ ሰብ ዝኣምኖ ፍቕሪ እምነት ከም እተጥፍእ እውን ጌርካያ ኢኻ ታሪክ ፍቕርና ክጽሑፈ ኢልካ ከተፈራርሓ ኢኻ ዝበልካዮ ዘይረኣኽዎ ኩርናዕ ስለ ዝረኣኸኒ ይቐኒየለይ ኣነ ግን ከምኡ ኣይሓሰብኩን ንሳ እውን ከተፈራርሐኒ እኳ ያፈቲና እሞ እስራኤል ብሎይስ ፈሪሕካ ዝተገረመ ክመስል ኣዒንቱ ተኸለሉ ብኣስተሕቃር ድሕሪ ምፍሻኽ ድማ ከምቶም ኣብ ጽሑፋትካ እትብሎም ግዳ ዘይትኾነልና እምነት ካብ ልቢ ዘለዎም ኣብ ልቦና ዘለዎም እንተ ትደልያ መሓሸ ፍቕሪ ብርጭቆ ገይሮም ዝሓስብዋ ደቂ ተባዕትዮ ኣብ ልቢ ደቂ ኣንስትዮ እምኒ ክውርውሩ ድሕር ኣይብሉን እዮም ክነብር እንተኾይነ ከፍቅር ኣለኒ ሽዑ ድማ ምስጢር ሂወት ክፈልጥ ዝኽእል ዝብሉን ካልኦት ንልሳንካ እምበር ንውሽጣዊ እምነትካ ዘይገልጹ ባህላታት ኣብ ተግባር ኣውዒልካዮም እንተዝርኢ ክንደይ ኮን ምተሓበንኩልካ ሎይስ ግና ኣይክትድቅሰልካን እያ ኣይንድቅሰልካን ኢና በለኒ እምበር ንሳ ብትወስዶ ስጉምቲ ንስኻ ብቕድሚያን ብድሕርያን ከም ዘለኻ ይጠፋንኒ ንኖ ሓቂ ነጊር ኣብ ፀገም ንምእታው ድያ ተበጊሳ ዘላ ከምኡ እንተኾይኑ እቲ ንዓይ ዝበለቶ ዝያዳ ንኖ ክጎድእ ክትሕብራ ዝደሊ ነገር እንተሎ ድማ ንካርመል ዝገበረት እንተገበረት ፍጹም ክገድፋ ከም ዘይኮንኩ እየ ኣብ ህልኽ ንምእታው ዲ እወ ህልኽ ንፍቕሪ ዝያዳ ያትሩሮ እዩ እንታይ ገደሰካ ግን ኣብዚ ኩሉ ዝተገረመ ኣቢሜሌክ ርእሱ ክንቕንቕ ተረኣየ እቲ ከም ለባምን ንፉዕ ጸሓፍን ዝፈልጦ ዓርኩ ብስምዒት ተገዚኡ ኣንፈቱ ኸጥፍ ይዕዘቦ ነበረ ክንዲ ዝሕቡእ ባህሪ ነይርካ ማለት ዲ እስራኤል እንታይ ዘይገበርክ ኢኻ ትገብሮ ዳ ብዙሕ ቀዳማይ እምነት ምስ ነብስኻ ምዃኑ ዘክር ቅድሚ ንኻልኦት እሙን ምዃንካ ንነብስኻ እሙን ኩነላ ካልኣይ
ጽቡቓት ኣብ ኩሉ ስለ ዝርከባ ንስኻ ድማ ከም ሰብ መጠን ኣብ ኩሉ ክትበጽሕ ስለ ዘይትኽእል ንዝረኣኻያ ጽብቕትኻ ምምናይ ትሓይብ ሳልሳይ ብስምዒትካ ዘይኮነ ብልቦና ንህይወት ክትመርሓ ፈትን ራብዓይ መምስ ረኣየን ዝጸድፍ ሰብ ሓቀኛ ልቢ ክረክብ ከም ዘይክእል ትርዳእ ከም መዓሲኻ መኻሪ ኮንካ ለባ መዓርኪ ከም ዘይብለይ ምስ ፈለጥኩ ኖ ካርመል ዝገደፈትልካ ደብዳቤ ኣብ ድኳንና ኣለካ ዝብል ስምቲ ድኳን ጠቒሱ መልእኽቲ ሞባይሉ ምስ በጽሖ ደብዳቤኡ ናብ ዝርከበሉ ድኳን ክጎይ ዕፂ ምፂ ኣይበላን ዋይ እዚ ዝኾነ ጻዕሪ ፍረ ከም ዘለዎ ዝሕብር ኣጋጣሚ ካርመል ንፈለማ እዋን መልሲ ሰዲዳትለይ ማለት ኮይ ትሕሶ ናይቲ ዝተገድፈሉ ደብዳቤ ኣብ ኢዱ ኣትዩ ከየንበቦ እንከሎ ብሓጎስ ተፈንጨሐ ኣነ ጥራይ ዘይኮንኩ እስራኤል እውን ጻሙ ረኺቡ ናይ ብሓቂ ፈጣሪ ሰብ ኣምሲሉ ንእስራኤል መልኣኽ ሰዲድለይ ነቲ ብኣንጻር መንገዲ ዝጓዓዝ ዝነበረ እስራኤል ስም ፈጣሪ ጠቒሱ ኣመስገኖ ኖህ ተኻፋሊ ናይ ሓገሱ ክኸውን ፈለማ ኣብ ኣእምሮኡ ዝመጾ ሰብ እስራኤል ነበረ ደብዳቤ ናይ ካርመል ኣብ ኢዱ ቅድሚ ምርካቡ ድማ ከበስሮ ብምሕሳብ ናብ እስራኤል ደወለ ሄሎ እስራኤል ሓወይ ሓገሱ ብዘንጸባርቕ ቃና ድመጸ ኖህ ከመይ ቀኒኻ በለ እስራኤል ስምባዲኡ ክቋጻጸርና ፈተነ ምስ ካርመል ፍቕሪ ካብ ዝጅምር ንድሓር ኖህ ክድውለሉ እንከሎ ልቡ ሰማይ ክትዓርግ ጀሚራ ነበረት ኣብ ልዕሊኡ ዝፍጽሞ ዝነበረ ተግባራት ሓደ መዓልቲ መኽሽሖም ከም ዘይተርፎም ኣሚኑ ክሳቐ ጀሚሩ ነበረ በዚ ምኽንያት ናይ ኖህ ጻውዒት እንታይ ሒዘያት ክትመጽእ ብዝብል ፍርሂ ጽበያ ነበረ ሽዑ እውን ኣብ ከቢድ ፍርሂ ዝተዓቑበት ነብሱ ኮማቲሩ እዩ ሰላምታ ኣቕሪቡ እቲ ምቕናይ ተኣምር ፈጢሩ እስራኤል ዓርከይ ካርመል ንደብዳቤታተይ ንፈለማ እዋን መልሲ ከም ዝሃበትሉ መልእኽቲ በፂሕኒ ናብኡ እናኸድኩ እንከለኹ እየ ክትሕጐስ ኢለ ዝድውለልካ ዘለኹ ድምፁ ጉሊሑ ብሓጎስ እናሰሓቐ ንሱ ብስራት ዝብሎ ንእስራኤል ግና ካብ ሓበሬታ ዘይሓልፍ መልእኽቱ ኣመሓላለፈ እንታይ ትብል ኣለኻ ክዋሳእ ጀመረ እስራኤል ኣዝዩ ደስ ዘብል ኣጋጣሚ እንተኾነ ግብረ መልሲ ናይቲ ደብዳቤ ከይፈለጥካ ከምብተይ ክትዕንድር ኣይተሃወኽ ተስፋ ዘቑርፅ ግብረ መልሲ ክኸውን ይኽእል እዩ ብምባል ከይተረድኦ ክናዘዝን ትሕሶ ናይቲ ደብዳቤ ኣሉታ ምዃኑን ሓበሮ ኖህ ትፅቢቱ ካልእ ስለ ዝነበረ ናይ እስራኤል ዘረባ ከየገረሞ ኣይተረፈን ክኸውን ኣይክእልን እስራኤል ኣይደልየካን እየ ትብል ነይራ እንተትኸውን ኣዋርሕ ኣይምወሰደትን እንታይ ግድኻ ጽንዓተይ ክትፍትንን ማዕርኽ እንደይ ከም ዘፍቅራ ከተረጋግጽን እያ ክሳብ ሕጂ ብዘይ ግብረ መልሲ ዝተጓዓዘት ኣይትጠራጠር እስራኤል ዓርከይ ዝጻዕረ ዕወት እዩ ኣነ ንስኻን ድማ ስለዚ ጻዕር ናብ ዓወት ክንበጽሕ ግድን እዩ ብርእሰ ተኣማንነት መለሰሎ እስራኤል ንተግባራቱ ዝኸሽሕ ዘረባ ከይመልቆ ብምስጋእ ሕራይ በል ከም ኣፍካ ይግበለልካ ዝብል ካብ መርገም ዘይሓልፍ ምርቓ ስኒቑ ዝጸሓፈትልካ ደብዳቤ ምስ ኣንበብካ ደውለለይ ብምባል ተፋንዎ ዝኸበረን ዝዓዘዘን ሰላምታ ተቐበል ድሕሪ ነዊሕ እዋን ንደብዳቤታትካ ግብረ መልሲ ክህብ እንከለኹ ዝስማዓኒ ቅሬታ ዓብ ስለ ዝኾነ ብዘይካ ይቕረ ግብረለይ ካልእ ክብለካ ይደፍርን ኖህ ናይ መጀመርታ ሕጥበ ጽሑፍ ምስ ኣንበበ ሓጎሱ ከም እምባ ክብርኽ ተፈለጦ እታ ብመልእኽቲ ክርከባ ዝተሓበራ ደብዳቤ ኣብ ኢዱ ምስ ኣተወት ቀዲዱ ከምብባ ክቱር ህንጡይነት ስለ ዝሓደሮ ኮፍ ዝብለሉ ቦታ እኳ ክረክብ ኣይመረፀን ኣብ መንገዲ ኣብ መንደቕ ተጸጊዑ ከንብብ ጀሚሩ ይቕሬታ ጉቡእ ስለ ዝኾነ እምበር ኣነ ስለ ዝተጋግኹ ይኮንኩን ይቕረ ግበረለይ ዝብለካ ዘለኹ ምኽንያቱ ክምልስ እንተዝደልውን ዝምልሰሉ ባይታ ይነበረንን ዝኸበርካ ኖህ ደብዳቤታትካ ንኣዋርሕ ርእሰይ ኣሕሚሞምን እዮም እንተበልኩ ምግናን ኣይትቑፀረለይ ርእሰይ ኣሕሚሞምን ክብል እንከለኹ ግና ብሕማቕ ክትርጉሞ ኢለ ይኮንኩን መኒ ደብዳቤ ገዲፍለይ ዝኸይድ ዘሎ ዝብል ሕቶ ግና ንውሽጠያና ዊፅወ እዩ ስለምንታይ ደብዳቤ ገዲፉ ዝኸይድ ዘሎ ዝብል ሕቶ መልሲ እኳ እንተዘይረኸብ ኩሉ ኣብ ኣእሙረይ ካብ ምመላስ ግና በኺሩ ይፈልጥን ዝኸበርካ ኖህ ፍቕሪ ሃንደበታዊ ጎፍታ ምዃኑ ኩልና ንፈልጦ መስለኒ ንስኻ እውን ከምኡ ከም ዘጋጠመካ ካብ ደብዳቤታትካ ተረዲእኒ ኣሎ ፍቕሪ ጸጋ ናይ ፈጣሪ ስለ ዝኾነ ንፍቶ ንጽላእ ከነፍቅር ወይ ክንፍቅር ግዴታ ኣለና እዚ ግና ምስ እንፈልጦን ዝፈልጠናን እንተኾይኑ እዩ ክሰምር ዝኽእል ኣብዚ ግና
ሓደ ክትግንዘቦ ዝነበረካን ዝዘንጋዕካዮ ጉዳይ ከም ዘሎ ክሕብረካ ደለይ ንስኻ መን ኢኻ ኣበይ ትነብር ከመይ ኢኻ ትመስል ቅድሚ ንዓይኒ ፍቕሪ ምምናይካ ንነብስኻ ገምጊምከያ ዶ እዘን ሕቶታት ኣቐዲምካ ክትምልሰን ዝግባእካ ዝነበረ እዩ ንኣብነት ንስኻ መን ኢኻ ትብል ሕቶስ ከንረኣያ ንፍቕሪ ዝደልየካ ወዲ ተባዕታይ ይትረፍ ቴሌፎን ክንድውል እንከለና እውን ንዝቕበለና ሰብ መንነትና ክንሕብር ግዴታ ኣለና ምክንያቱ ጉዳይና ክሰልጠና እንተኮይኑ ከምኡ ክንገብር ጥራይ ዝግባእ እዚ ድማ ክብርና ጥራይ ዘይኮነ ኣብ ልዕሊ እቲ ዝተቐበለና ሰብ ኣኽብሮት ከም ዘለና እውን ዘረጋግፅ እዩ ንስኻ ግና ንፍቕሪ እናተመናኻስ መንነትካ ግና ክትሕብረኒ ይደለኻን እቲ ምክንያት እንታይ ይኸውን ካብ መንነትካ ተሓቢእካ ክንበር ይከኣል ድዩ ሰብ ከን ዘይፈልጦ ከፍቅር ይኽእል ድዩ ፍቕሪ ብምልምማድ ከም ዝመፅእ ኣይትፈልጥ እንዲኻ ንምልምማድ ምልላይ ከም ዘድልኸ ዝኾነ ኮይኑ እዚ እቲ ሓደን ቀዳማይን ጌጋኻ እዩ ካልኣይ ጌጋኻ ኣበይ ከም እትነብር ዘይምግላጽካ እዩ ክልተ ብፍቕሪ ዝጠማመቱ ሰባት ክሰማምዑ እንተኮይኖም ድሕረ ባይቶኦም ተመሳሳሊ ክኸውን ከም ዝግባእ ናይ ፍቕሪ ማኽርቲ ዝሰማምዑሉ እዩ ሓደ ተራ መንእሰይ ጓል ንጉስ እንተተመርዒ ብዙሕ ዘየሰማምዕ ነገር ከጋጥሞም ይኽእል እዩ ንሳ ኣብ ዓለም ኣብ ዝርከባ ህቡባት ደሴታት ክትዘናጋዕ ክትሓስብ እንከላ ንሱ ግና ኣብ ገዝኡ ኮይኑ ቴሌቭዥን ምዕዛብ ከም መዘናጋዕ ሓስቦ ክእል እዩ ስለዚ ሓደ ወዲ ሓረስታይ ንጓል ሓረስታይ እንተመረፀ እዩ ምስ ዝመረፃ ጓል ክሰማማዕ ዝኽእል ንስኻ ግና እዚ ዝብሎ ዘለኹ ከም ረቋሕ እኳ ዝሓሰብካ ይትመስለን ዝኸበርካ ኖ ሳልሳይ ጌጋኻ ከመይ ከም እትመስል ዘይምሕባርካ እዩ ሼክስፒር ፍቕሪ ዕውር እዩ ኣፍቀርቲ ድማ ኣይርእዩን እዮም ስለ ዝበለ ከይረኣኹኻ ትኾነንን ዘይትኾነንን ከይፈለጥኩ ከፍቅረካ ተሓስብ እንተለኻ ጌጋ እዩ እቶም ከይረኣዩ ዘፍቅሩ ቡፃኣት እዮም ዝብል እምነት ድማ ይብለይን ከይረኣዩ ዝኣምኑ ቡፃኣት እዮም እምበር ከይረኣዩ ዘፍቅሩ ዕውታት እዮም ዝብል ጽሑፍ ኣየንበብኩን ኖ ከም ደቂ ሕድርትና ክትሕባእ ዝገብረካ ዘሎ ምክንያት ፈፂሙ ይተረዳእንን ንሳተን ጽባቐአን ካብ ዓይኒ ጠመተን ንምኽዋል ዝሕባእ እንተኮይነን ንስኻ እውን ሓደ ምስጢር ክህልወካ ከም ዝኽእል ርግፀኛ እየ ዝኸበርካ ኖ ብመልክዐይ ሃነን ከም ዝበልካ ኣብ ደብዳቤኻ ገሊጽካ ኣለኻ እንተኾነ ከም ፍጡር ወዲ ሰብ ህይወተይ ብሰላም ክመርሕ እምበር ሃነን ንዝበሉለይ ሰባት ከዕግብን ድሌቶም ከማልእን ነዛ ዓለም ኣይመጻእክዋን ጽባቐይ ንኹሉ ሃነን ከም ዘብል ገይሩ ንዝፈጠረና ኣምላኽ እውን ክረግሞ ይደልን እየ እቶም መልክዐይ ሪኦም ኣዒንቶም ዘዕግቡ ዘለዉ ግና ብልክዕ ንፈጣሪየይ ከም ዘመስግንዎ ይጠራጠርኒ ኣነ ግና ክሳብ ሕጂ ከምዚ ኸማኻ ብማዕዶ ምስ ዘሸግሩኒ ሰባት ክራገም እየ ዝውዕል ዘለኹ ምክንያቱ ቁንጅናይ ናጽነተይ ክሕድገን ንርኢ ኣለኹ ብኣንጻሩ ጽብቕቲ ምዃነይ ብመጠኑ ዳ ይኹን እምበር ዝረኸብክዎ ረብሓ ኣይስኣንን ንኸውን ስለዚ ንፈጣሪየይ ክረግሞ ድየ ክምርቕ ድንግርግር ዝብለኒ ዘሎ ዝኾነ ኮይኑ ንኹሎም ዝተመነዩኒ ክዕግብ ዝተፈጠርኩ ዕምበባ ክኸውን ከም ዘይክእል ንዓኻን ንኸምዚ ኸማኻን ኣይተሓዙለይ እንተበልኩ ጉቡ እዩ ዕምበባ ንዝመጻእ ዕንዝራ ከም እትቕበል ኩልና ንፈልጦ እዩ ኣነ ግና ሰብ ስለ ዝኾንኩ ንዝደለየኒ ጥራይ ዘይኮነ ኣነ እውን ንዝደለኽዎ ጥራይ ዝቕበል ከመይ ወዲኢ ክትፈትው ዝብል ሕቶ እንተዝቐርበለይ ድማ ማኣልያ ዘይብሉ መልሲ መሃለወኒ ዝኸበርካ ኖ ሼክስፒር as you like it ኣብ እትብል ተዋስኡ ፍቕሪ ልክዕ ከም ህፃን እዩ ንዝኾነ ነገር ድማ ናቱ ክገብሮ ሃደር ይብል ኢሉሎ ንስኻ ድማ ፍቕሪ ስለ ዝሓዘካ ዓርክለኒ ድዩ የብለይን ከየረጋገፅካ ከም ቆልዓ ናትካ ክትገብረኒ ሃደር ትብል ከም ዘለኻ ደብዳቤታትካ ይምስክሩ ኣለዉ እዚ ግና ጌጋ ኮይኑ ስማዓኒ ኣነ ንዘፍቀረኒ ኸፍቅር እንተኮይነ ፈለማት ዝጠልቦ ነገራት ከማልኣለይ ክኽእል ኣለዎ ፍቕሪ መዐቀኒ ኣለዎ እንተዝብሉኒ ኣነ ብክብርን ዝናን መዓየርክዎ ኣፍቃርየይ ዘኹርዓነን ክብሪ ዘጓናጽፈኒ ንምዝኸውን ዓይንተይ ኣይመሓሰኹሉን ክብሪ መዐቀኒኡ ብዙሕ ክኸውን ይኽእል እዩ ካብ ብዙሕ ሃብቲ ዝና መልክዕን ስልጣንን ክጥቀስ ይከኣል ካብቲ ብዙሕ ሃብቲ ዝና መልክዕን ስልጣንን ክጥቀስ ይከኣል ኖ ካብዘን ዝጠቐስክዎን እንታይ ኮን ትውነን ትኸውን ኣብ ደብዳቤታትካ ነዘን ዝጠቐስኩልካ ዝገልጽ ሓንቲ ሙሉእ ሓሳባት እውን ኣይረኸብኩን ንመን ይመጻ መን ትመጾ ይመጻን እትብል ምስላ ጽቡቕ ጌርካ ዝተማቕረ እዛ ናይ ትግርኛ ምስላ ኣብ ፍቕሪ ደረጃናን ዓቕምናን ክንፈልጥ እትሕብረና ኣባሃላ እያ ምክንያቱ ብዙሓት ብሃሳሰ ለባም ኣብዘይ ዓቕሞም ዝኣቱ ስለ ዘለውና ከምዚ ምስ ረኸበ እዩ ዝኸውን ህቡብ ኤርትራዊ ኮሜድያን ግርማይ ሳንዲያጎ ዘልኩዳ ኣብ ትብል ውሩይታ ዓምዱ ጓል ኣንስተይቲ ካብ መሰንገለ ወዲ ተባዕታይ ከም ዝተፈጥረት ዝገልጽ ቃል መጽሓፍ ቅዱስ ድሕር ምጥቃስ ገሊኦም ግና ኣብዘይ መሰንገለኦም ስለ ዝኣትዉ ምግጥጣም ይስእኑ እሞ ፋሕ ይብሉ ዝብል ጽሑፍ ዘስፈረ ፍቕሪ ክጸንዕ እንተኮይኑ ከምቲ ሳንዲያጎ ዝበሎ እታ ትምጥነካ ምድላይ ኣገዳሲ እዩ በሃሊት እየ
إذا بهالا حانت زانتا أذكرات نمو أنت زنتخلك حما أي مسلنن ኖህ እቲ ዘንብቦ ዝነበረ ጽሑፍ ቀስ ብቐስ ተስፋ ከም ዝቑርእ ስለ ዝገበሮ ሓጎሱ ክበንን ተፈለጦ ስለዚ ደብዳቢኡ ዓጺፉ ንዝተሰብረ ተስፋኡ ዘይኮነ ንዝረብረበ ኣብራኹ ስብር ከብል ብህድኣት ንቕድሚኡ ተጓዕዘ ንስራሕ ቀልጢፈ ክምለስ ምእንቲ ኣብዚ ሻ እናሰተና እንተዕልልና እንታይ መስለኪ ካብ ስክፍታ ኸይረሓቐት እያ ካርመል ሕቶዋ ኣቕሪባ እንተዕለልና ዝብል ቃል ምጥቃማ ድማ ንገዛእ ርእሳ እውን ክምሳቢልዋ እዩ ምኽንያቱ ባእሲ ክህሉ ከም ዝኽእል እናሓሰበት እያ ከተፀባብቕ ዕላል ብምባል ተዛሪባ ክልቲአን ኣዋልድ መቐመጢአን ሒዘን ስቕስቕ ተባህላ ካርመል ተጸባይት ስለ ዝነበረት እቲ ዝዋሓጠን ስቕታ የሰከፋን ንሳ ዘምፃ ትግበር ብምባል ኣፋ ሓቲማ ትጽበ ነበረት ኣሳሳይት ኣብ ቅድሜን መጽያ ደው ምስ በለት ካርመል ሻሂ ክትእዝዝ እንከላ ሎይስ ግና ክትጸንሕ ስለ ዝወሰነት ኣይኣዘዘትን እንታይ ዳሻ ዘይሰቲ ሓተተት ካርመል ጽላኣ ተነጽር ንዝነበረት ሎይስ ከይሰንግዐት ክሰቲ ደለኹም መለሰት ሎይስ ገጻ ኣሲራ ይስተረኒ ደኣ ብጽፍራ ከይተኣትወኒ ካርመል ስጋኣት ተሰምዓ ከም ቱፋሕ ልምጽምጽ ዝብል ገጻ ባጽፋር ሎይስ ከይሕረስ ተሰኪፋ ዓይንታ ኣብ ኣጻብዕቲ ሎይስ ኣቕንዓተን ጸጋማይ ኣጻብዕቲ ሎይስ ኣጽፋር ከም ዘለዎም ሰረጋገጸት ድማ ንኹሉ ድልውቲ ኮይና ክትጸንሕ ንነብሳ ሓበረታ እሞ ናብ ዘምጻእኪ ጉዳይ ንእቶ ዳግማይ ስቕታ ምስ ነገሰ ካርመል ዓቕላ ወድአት ዘይተርፈካ ጋሻ ጥቢቕካ ሰዓሞ ኮይኑዋ ድማ ነቲ ከም ዘይተረፍ ዝኣመነትሉ ጉዳይ ክትኣትዎ መረጸት ናባኺ ዘምጻእኒ ምኽንያት ኣይፈለጥከ ኣዒንቲ ሎይስ ኣብ ልዕሊ ካርመል ተተኽሉ ቃና ኣዘራርባኣ እውን ንነገር ተዳልያ ከም ዝመጸት ኣረጋገጹ ካርመል ቅድሚ ምምላሳ ኣብቲ ከባቢ ዝፈልጥዋን ተረኸበት ኣዒንታ የማነ ጸጋም ለሃኸት ባእስን ተተላዒሉ ካልእ ትረፍ ዘተዓርቑ ከተቋምት ነበራ ኣብ ከባቢ ስራሓ ስለ ዝነበረት ድማ ካብቶም ኣብቲ ካፈ ሻሂ ዝሰትዩ ዝነበሩ ሰባት ገለ ትፈልጦም ረኸበት ኣብ ህይወታ ምስ ሰብ ዝተባእሰትሉ እዋን ስለ ዘይዝከራ ምስ ሎይስ ፊት ንፊት ምርኻብ ከም ኣብ ቅድመ ግንባር ንኩናት ምድላው ጌራ ሓሰበቶ መስጣና ወዲ ዝኹሉ ንፈለማ እዋን ናይ ሕልና ጸጸት ተሰምዓ መንፈስ ናኦድ ንተግባራ ክቃወም ኣብ ልዕልያ ዝዝንቢ ዝነበረ ኮይኑ እውን ተሰምዓ እንታይ ዳጽቄትከ ተግባርክ ስለ ዘሕፍረክ ዲ ንስኽስ ሓንቲ ማርያም ትመስሊ ጓል ሄዋን እንከለኺ ድላይ ክኽተምፅእና ኸኣልኪ ኣብ ተንሒደ ጠመት ዘለውን ኣዋልድ ዓይንቲ ክዘውደቂ እንታይ ክትረኽቢ ኢኺ ዘይ ሰብኣይክ ናይ ጠምታት ዝብል ትእዛዝ ኣብ መጽሓፍ ቅዱስ ከም ዘሎ ኣይትፈልጠን ዲኺ እስራኤል ደራስ ስለ ዝኾነ ዲኺ ዓይንቲ ክውዲቕ ክሎ ሃነ ንስኽን ብሓደ ዘይእሙን ወዲ እንተተባእስና ደስ ይብለኪ ሃወዳዳ እንተተባእስናሎም ኣተዓረቕቲ መሲሎም እንዳኣሎም ክጻወተልና ንባእስና ክርእዩ ክብሉ እውን ሳልሳይ ኩናት ዓለም ካብ ምብራዕ ኣይቁጠቡን እዚ ባእስና ማዕርኽ እንደይ ዝደልይዎ መረጋገጽ እዩ እሞ ኣነ እንታይ ዘይገበርኩ ይኽደልይኒ ዘለኺ ኣርኪ ምዃኑ ይፈለጥኩን ካርመል ነቲ ብስምዒት ጀመረ ዘረባ ሎይስ ከተህድኦ ዝከኣላ ገበረት ከም ሰብ መጺኡ እንተሓቲቱኒ እንታይ ክብሎ ትጽበይኒ ምናልባሽ ፈሊጠ እንተዝኸውን ፈሊጥኪ ኢኺ ኣፍቂረዮ በልኒ ከኣምነኪ ካርመል ዓይና ዓይና ካብ ምጥማት ወጻኢ ዝበለቶ ይነበራን ኣፍቂረዮ ዝብል ቃል ካብ ኣፋ ሞሊቑ ኣይፈልጥን እዩ ከምኡ ስለ ዝኾነ ሽዑን ፈጺሙ ኣይሞልቓን ከምኡ በልኒ ከኣምነኪ ደገመትላ ካብኡ ተረፈ ካልእ እትብልዮ ኣይኣምነክን እየ ምኽንያቱ ባዕለይ መጽአ ዓርከይ ምዃኑ ሓቢረኪ እየ ኣይሓበርኩ ክንደ ካርመል ከም እትዝክር ኣብ ዝንታ ተሸመት ሕጂ ክትዝክር ማለት ዲ ተግባራ ኣሕረቓ ህድእ እባበሊ ሎይስ ከመይ ኢለ ክሃድእ ቁም ነገር እናሓሰብና ኢኺ መንጎ ፍቕርና ኣቲኺ ዘለኺ ሎሚ ዶ ጽባሕ ንምርዖ እናበልና ቁንቁና ናይ ፍቕሪ ኮንኪ ክትርከብ ቁርባ ይሕፍረካ እምበር ዶ ንፍቕርና ቦታ ይኮንኪ ትርኢ ኣለኺ ኢኺ ንስኽን ተገዲፍክዮ ክንምርዖ ንኽእል ኢና ዲኺ ትብልኒ ዘለኺ ሓተተት ካርመል ሎይስ ብኣስተሓቃር ተፈሸኸት ዘረባ ከም እተጸላኣ ድማ ኣብቲ ዝነበረቶ ካፈ ላዕሊ ላዕሊ ክትጥምት ጀመረት ኖህ
نتي ملو بملو وشتو بحزن زملأن نام مقابر زدفقون زنبرة دبداب كيزازم كقدفو سلزي دليه عب صموت بيت شاي آتيو كقصلو جمرة أب حدا عدي حدا ملكع ود نيرو كارمل كتزنتو جمرات نزم ملكع ودي أب تعدي زنبرة قرازو بمولان عينن يودقالو نبرة انتقوانا جزي خمزنا يحج أبزي سلت أنا لون قالن سيتي بزيكا ناي فتوة نتصبرق كتري أفا كفي تحت زارب أبزي تقولوا وان سلز نبرة بدفرت فتوة زقلت أتلو قرزوي نبرتن ندحر جزي جنا حانت دفار قال نزز تبها لمن أسيت تاناتيا أبصموا رخبتمو قبل علي يزلوا فقري بزي حنكت قلت أتلو زازا استتقصت قرزو بملكع نزقو بس توادا در أي نبرتن تراي زي كونت قنجنا وناي نبران حانت كم بلج أزا حسبتها كالوت دفيرن سلا زي زاربو أنا قديمة سمعتين تقليس ألو كسلت أني خلي زبل أمنت تراي نبرا إذا مرقع ودي نحطها من الملسي هابولون بلبو قنا إذا أخفقت زي أصنعي بالزبل ندفرتا أنقاش شويو دحر قال معالتات إتا غرزوز وصدرتو سقومتي بأوالد عدا بفلايد ما بسنادوات تفلته أبت أوان كاب بهالي حبرة سب زوات أتكبار مفتام دما أزوية نكف سلز نبرة مساتوا 5 ساعات بمبال درفالا لتو دفار محدارا بقودوف جاقويت زي بالله تمني عندف لتو قناي سبار برشقو قوبز دفيرا أبدور هونوكو لتو محفر عبا قدو يترف كتااتونا كنري أقوا قادو زغابر كانو مسيل كنت أمتعي كذب الحدو تسفا قبر أي تحتن انتخون نابرع بعي تحتوي مالت كرمنا عين فقر ممنايكا ننبسخا جمجيم كيارو تبلك سجر زي أبي حجي خطة تقبرات تصبيه كازلا نايقازا سرحة بوزحات أمتن زلوا قرزو إخاف كير كازلخا هي ودما وددر كمخانا متن حراي كبلكان زي كبلكان أو كونتات كاسل زمركس بلتشاها ختعبز قباكا مسلني أكيد نقركا ملكو قوبز نفسو زلعل تجوز جيزيو كخير انكلخو قرمو عين سب السحب ودي اسفتو فقر ملكع كوانت زي كونه اتنا عي قداماي مرج ايغنا ملكع مخان ترد علي سلازي اذن زحاتتكو بغبو انت مليس كاين زين سما معلو مخنيات يراينن قداماي مرج اي نسخا تخون سلت تخل دما كي وعالك خي حادوركو كرخبكا قربتي انت زي كونكا غنا بجاها عينتها كابل علي كتلعل تقرب قبل عليو دما حاليو تاري نتا أنا زمرت عنكفات كي تخونو تتنكر حفتخا قوم كم زغل تجنزيبكا سعادة يصنع حكيلكا مرغني ناي بحق فقر تفلت انتوغنكا نزف كركايا بحاليوت مراي نمرجع مخبارون أكل فقر مخانو أيت زنقع دحانكون مبل 4 جاعت انكفال تخططاليت لبول لزانتا جياشيت لبي بزي تزازي مالا مبل 5 خفال أبزغطل تخططلو